ዝነበረት ክዳን ለይቲ ብድሕሪት ንኽዓጽወላ ብምሕታት ኣብ ብርከይ ኮፍ በለትኒ። ምስቲ ቅድሚኡ ትድርብየለይ ዝነበረት ቃላት ወይ እውን ምስቲ ቀልጢፋ ካብ ሰለፈይ ዘይምትስኣ ብኸመይ ከም ዝኾነ ኣይርድኣንን፣ ሃንደበት የእዳወይ ኣሕሊፈ ክልተ ኣጥባታ ሓዝኩዎ። ኣብ የእምሮይ ፍርሒ፣ ምጥርጣር እንዳገበርኩ፣ እንታይ ትገብር ኣለኻ? ምስንባድ ናታ ወይ ድማ ክትጸርፈኒ? ዝኾነ ዓይነት ግብረ መልሲ ብውሽጠይ ተጸብየ፣ ግን በንጻሩ ስቕ ዝበለ፣ ጸጥ ዝበለ ግብረ መልሲ እየ ረኺበ። ነብሳ ብሓንሳብ ክመውቕን ዋዒ ክገብር ጀመረ። እዚ ናብቲ ክቆጻጸሮ ዘይከኣልኩ ስምዒት ብምእታው፣ መሊሰ ሓደ ኢደይ ናብ ታሕቲ ብምውራድ፣ ብታሕቲ ጌራቶ ዝነበረት ፓንት ብምሕላፍ ነቲ ብልዕታ ክደርዞ ምስ ጀመርኩ፣ ብልዕታ ተርኪሱ ናባይ ገጻ ተጠውያ ደው ምስ በለት፣ ክዳውንታን ነቲ ፓንትን ምስ ኣውጻኹላ፣ ንመጀመርያ ግዜ ዝፈልጦ ኣቀማምጣ፣ ኣነ ብሕቖይ ምስ ደቀስኩ፣ ክልተ እጋራ ሰቒላ፣ ባዕላ ብልዕታ ብታህዋኽ ናብ ሞትለይ ብምእታው፣ ከምኡ ዝገብራ ኣዋልድ ኣለዋ ድየን ክሳብ ዝብል ብላዕሊ ኮይና ርእየዮ ዘይፈልጥ፣ ካብ የእምሮይ ምውጻእ ኣብዩኒ ዘሎ ጥዑም ዝኾነ ጸታዊ ርክብ ጌራ የዕጊባትንን የሐጒሳትንን። ምስ ወዳእኩ ተሲኣ መሊሳ ናብ ሻወር ምስ ከደት፣ ኣብቲ ዘለኹዎ ቦታ ኮይነ እንታይ እየ ጌረ? ከምዚ ሃለዋቱ ኣጥፊኡ ዝጸንሐ እሞ ኸኣ ናብ ህይወቱ ዝተመለሰ ሰብ፣ ብሓቂ ድዩ እዚ ነገር እዚ ኣጋጢሙ? ብሓቂ ድየ ኣነ እዚ ነገር እዚ ጌረዮ? ሕልሚ ድዩስ ወይስ ጋህዲ? ጣዕሳን ፍርሕን ከኣ ኮነኒ። ብሓቂ ድየ ካብ ሰበይተይ ወጻኢ ምስዛ ከም መሓዛይን ሓፍተይን ዝሪኣ ጸታዊ ርክብ ጌረ? ውሽጠይ ብጣዕሚ ብጣዕሳ ዝመስል ፍርሒ ዘለዎ፣ ለይቲ ምድሪ ወጽየ ናብ ገዛይ ክኸይድ ኣይምጸላእኩን። ሻወር ወዲኣ ምስ መጸት፣ ከመይ ኢለ ክርእያ እየ፣ ከመይ ኢለኸ ክዛረባ እየ እንዳበልኩ፣ ኩሉ ግን ብኣኣ ወገን ዝተዳለወን ዝተወጠነን ነገር ስለ ዝነበረ፣ መጽያ ነቲ ካብ ክሽነ ሒዛቶ ዝመጸት ዋይን ንኽሰቲ ኸኣ ቀዲሓ ሂባትኒ። ድሕሪ ቁሩብ ስቕታ ኣብ መንጎና ዝተፈጥረ፣ መን ጀመረ ንዘረባ እናተበሃሃልና፣ ሃንደበት ንኹሉ ብምርሳዕ፣ ብዛዕባ እቲ ዝተለቕለቐ መንደቕ እሞ ንእሽተይ ዝተረስዐ፣ ኣጸቢቑ ዘይተለመጸ ብምምልካት፣ እዚኣ ኸኣ ረሲዕካያ፣ ከምዚታት ዓይነት ዕላል እናምጸአት፣ ቁሩብ የእምሮይ ክረጋጋእ ጀመረ። ካብዚኣ ምሸት እዚኣ ንድሕሪ ሕጂ ኣይደግምን እየ ኢለ ንነብሰይ ቃል ዝኣተኹላ ኣትሒዘ ብቐሊሉ ከምልጥ ኣይከኣልኩን። ብተደጋጋሚ ብሕቡእ ን6 ወርሒ ዝኣክል ኣብ ሰበይተይ ዘይረኽቦ ጣዕምን ኣቀማምጣን ጸታዊ ርክብ ካብዛ ጓል እዚኣ ኸኣ ክረክብ ጀመርኩ። ኣብ ዘይወጸሉ ሽግር ድማ ኣትየ ይርከብ። ንሰበይተይ እውን ክረኽባ ዘይምድላይ ባህርያት ከምጽኣለይ ጀመረ። ንሳ ትጥቀመሉ ኣቀማምጣን ጸታዊ ርክብን ኣብ ህይወተይ ናይ መጀመርያ ተመኩሮ እዩ። ኣነ ምስ ሰበይተይ ካብታ ዝተመርዓኽዋ ግዜ ኣትሒዘ ክሳብ እዛ ሕጂ ሓንቲ ዓይነት ርክብ ኢና ንገብር። ሰበይተይ ብታሕቲ ትኸውን፣ ኣነ ድማ ብላዕሊ። ን5 ደቂቕ ዝወስድ ከኣ ንገብር። ብኸምዚ ንነዊሕ ጸኒሕና፣ ኩሉ ግዜ ድማ ከም ቅቡል ጌርናዮ ሰላም ኢና ንነብር ኔርና። እዚ ብሕቡእ ዝገብሮ ዘለኹ ግን ብጣዕሚ ደስ ይብለኒ፣ ይናፍቖ። ከምዚ ኢለ ኸኣ ክሳብ መዓስ እዩ ኩሉ ግዜ ሕልናይ እናወቐሰኒ ካብዚ ጸገም ዝወ